سلام زخبركم تخاتلتي سينما سمرة سنيت هابت أبيات بحال أب عالم لخاوي وددر كونجنا دك أنستيون موياوي عوتن تقا إيرترا ببروه من قدي توكل زلا وعرو إيرتراويت من إسعيا أب تاريخ أجرنا نمجمريا جزي إيرترا أب عالم لخاوي وددر ويزاريت عالم ميس وورلد بتساطف النت بمغرب حزبي إيرترا عبي حابنن كبرن كسمعو زجبرت بالاستياء حزبي إيرترا دما أب جونا بمخان كم زنريون كنكاتاتلون زغننا أب زحت أرجزي لعول دمتي وي فوت بمهاب تبوق جزجاسي كايدالو سنيت هبطاب أب كتما أسمرات وليد عبيا أبتا ماكل نجستيك أي بحرن ببولت سنة هنتان اتفلت كتما أسمرا سلز عبيت تلواتات بهالحبرة سبان تمرتان رخيبة عبيا أب سدرا بيتاوي قعزو هيوتا نسنيت ناب عوت زغرتت زعبيت الوا زبركتتن اتا بحمام كانسر استفليتنا ولاديتا بتوساخون اتا مس داون سيندروم استولدت نيشتو حفتا نزي نايلومي موياوي عوتا درخيد زفترتيا ازي سدرا بيتاوي توموكروزي نسنيت نسبات ناي محجازن محبراوي حلافنت ناي موسادن منفس سنيقاخت عبي اخ إلوايو سنيت نموياوي متعيقا أب كلت عبيت زعباتات مالت أب ساينسن حبرة سباوي أغلغلوتن زمسرة طويو أب كلتشحن عصر شعاتن بسدتنا بأمريكا مسكدت كاب يونيفرسيتي جورج ميسون أب سمين فيرجينيا حبرات منقستات أمريكا بديغري تمريقا ساينساوي فلتأتا نتي سبات أب ناي معالتاوي هيوتهم زقات ناي أمرون أكالاتن بدهوتات نمردقو بزح مصنعتتاتا كايدان أب مكيادن تركبنا لا أب فيرجينيا أب ممهر منتصوري نقولعو تمرتي بمهاب توافيرا نتي استمرقتلو عودي مسيصانات أب تمرتهم تسنيو كعبي تسعر لا سنيت نولقاوي عوتاتات رايزي كونس نحبرتسب زتقم بزح ناي سناي تغبارات بروجكتات كتعوت صنيحايا من أصحافتا بزلوا ناي صقم أمرأوي معباله كونتات تبغيسا فولي حاليوت نزد اليوم هصانات معره تساتفون ناي تمرتن عدلات نمركاب ببروجكتاتا ديزاينينج فور دايفرسيتي زتسمي كاب مخسب حراز خونتكال غبرسناي كفيتا بتغات تقالسالا ولاديتا بحمام كانسر كابز عالم دحر مفلايا ننقحات حبرتسب أب لعلزي قتالي جنكا بأوانو كفوسن مكلخال كجبرلون زكال ناي معباي سراح كم قدوس عمام وسيلة تسرحلو لا لك كم بوزحات إيرتراويان من إسيات سنيتون كاب مبوكلاويت هاجرا وطاي أب هاجرا أمريكا بمصنح تمرتان مويان بعوت تغوانات إفايا يخون امبر أب سدت كوينا مبوكلاويت هاجرا إيرترا نموكالن بحلان مغلاصن زنبرا هانقوتا عبي صقط يزنبرو كانت نبره بصنعتن بتوجه منفسن جن نخلو سغيراتويا بقانقاታት ትግርኛ እንግሊዝኛን ጣሊያንን ሙሉእ በሙሉእ በመምላኽ ምስ ዝተፈላልዩ ዜጋታትን ዓለም ለኻዊ ባህልታትን በቀሊሉ ክትራኸብን ንባህላን መንነታን ከተላልን ክኢላያ ኣብዚ ሕጂ እዋን ኣብታ መበል 75 ዓመት ክብረ በዓል ውድድር ሚስ ወርልድ ማለት ሚስ ወርልድ ፌስቲቫል ኣብ ሃገረ ቪየትናም ካብ 9 ነሓሰ ክሳብ 5 መስከረም ብዝካየድ ዘሎ ስኒት ሃብተኣብ ንኤርትራ ወኪላ ክትሳተፍ ብምኽኣላን እዚ ድማ ኤርትራ ኣብ ታሪኽ እዚ ዓለም ለኻዊ ውድድር ክትሳተፍ ናይ መጀመርያ ግዜኣ ብምዃኑን መበል 185 ሃገር ኮይና ንኤርትራ ኣብ ዓለም ትውክል ኣላ سنيت هابتاب نتعنان ملكعان بزقباء اتكناخنن نطوفن تفطرو زمالو نابرانيو زلوا تتعواتيت تينيسن باسكيت بولنيا سبورت كيك بوكسينج تلامامد ساعساعيت سالسا مال سالسا دانسينج ازيا تفوتون تنتفلون سئليناي مقبائن كالي سنت بباوي كئلتنون اللوا سنيت هابتاب صنعات فلتات قنجنا سبعوي وهبتن زتت أمبرلا هياو أبنت نا إيرتراويت غالن ستيتيا بتقرنيا سنيت مالت تبغتي تعمتي نتهتي سلام رقئتي بحفشا فقر مالتيو سنيت هابتا عبدما نزي سمزي بتكبار زغالت سبيع كنبلا نخل بناي وشتاون دقاون كونجناء إيرترا أب عالم لخاوي وددر ميس وورلد بموكال نمجمريا غزي سم هاجرنا أبزا عودزي ناب قرعات أوتاتولا كونجناء رايزي كونه اتزلوا تحتنان سبعوي منفسن نسمان كبران ترقم زهبيو
ስነፍልጠት ስነ አእምሮ ማለት ኒውሮ ሳይንስ መጽኒዓ ምኽንያት ንህፃናትን ፍሉይ ሓልዮት ንዘድልዮም ማሕበረሰብን ብምክንኻን ኣብ ሞንተሶሪ ትምህርቲ ተዋፊራ ትርከብ። እዚ ድማ ምስ ስኒት ዝሰማማዕ ንጹህ ልብን ጥዑይ ኣተሓሳስባን ዘለዎ ግብሪ እዩ። ነቲ ከም ኩሉ ካልእ ሰብ ኣብ ጉዕዛኣ ዝረኸበቶ ብድሆታት ናይ ኣዲኣ ብሂወት ምፍላይን ናይ ሓፍታ ፍሉይ ኩነታትን ናብ ማሕበራዊ ሰናይ ዕማም ብምቕያር ንብዙሓት ሰባት ተስፋን ብርሃንን ሞራልን ኮይና ትርከባላ። ስለዚ ስኒት ስማ ጥራይ ዘይኮነ እቲ ኣብ ውሽጣ ዘሎ ባህሪ ሕርያ ህይወታን ንህዝባን ንዓለምን እተበርክቶ ዘላ ሰናይ ተሳትፎን ምስ ስማ ዝሰማማዕ እዩ። ብሓቂ ድማ ስኒት ከም ስኒት እያ ኢልካ ንምዝራብ ካብ ምድፋር ሓሊፉ ህያው ምስክር ዘለዎ እዩ። እዛ ኣብዚ ሕጂ እዋን ኣብ ሃገረ ቪየትናም ዝካየድ ዘሎ መበል 75 ዓመት ክብረ በዓል ውድድር ሚስ ወርልድ ማለት ሚስ ወርልድ ፌስቲቫል 2026 ኣብ ታሪኽ እቲ ውድድር ካብቶም ዝዓበዩን ዝተዘከሩን መድረኻት ሓደ ኮይኑሎ። ስኒት ሃብተኣብ ንመጀመርያ ግዜ ንሃገርና ኤርትራ ወኪላ ኣብዚ ዓለም ለኻዊ መድረኽ ክትሳተፍ እንከላ ኩርዓት ህዝቢ ኮይና ከምቶም ስም ሃገር ኣብ ዓለም ለኻዊ መድረኽ ብሉጽነት ከስሚዩ ዝኽኣሉ ስነ-ጥበባውያንን ስፖርታውያንን ካልኦት ሰብ ዓቢ ክብርን ሞያን ተጸንቢራ ትርከባላ። ስኒት ሃብተኣብ ትወዳደረሉ ዘላ ዓውዲ ብልምዲ ሚስ ወርልድ ተባሂሉ እዩ ዝፍለጥ። ሚስ ወርልድ ደቂ ኣንስትዮ ጥራይ ዝሳተፋሉ ውድድር ኮይኑ ንዝበዝሕ ሰብ ብፍላይ ድማ ኣብ ሃገርና ብዓቢ ወፍሪ እዚ ዓይነት ውድድር ስለ ዘይካየድ ዝበዝሕ ሰብ ጥልቕ ኢሉ ነቲ ዓይነት ውድድር ዘይክፈልጦ ይኽእል እዩ። ዝበዝሕ ሰብ ዝፈልጠሉ ኣጋጣሚ ድማ ውድድር ቁንጅና ጥራይ ምዃኑን እቲ ቁንጅና ዝበሃል ኣምር ድማ ደጋዊ ቁንጅና ጥራይ ዝመስሎ ውሑድ ኣይኮነን። እንተኾነ ግን ኣብዚ ሚስ ወርልድ ዝበሃል ውድድር ቁንጅና ሓደ ካብቲ ብዙሕ ካልእ መምዘኒ ናይቲ ዕውቲ ሚስ ወርልድ ዳ እምበር ንሱ ጥራይ እኹል ኣይኮነን። እቲ ካልእ ዝግበር ውድድር እንታይ ይመስል እንተዳኢልና በብዓመቱ ኣብ ዝግበር ውድድር ወላዳ ፍልልያት ይሃልዎ እምበር ኣብ ናይ ሎሚ ዓመት ንመምዘኒ ሚስ ወርልድ ተዳልዮም ካብ ዘለው ናይ ውድድር ረቑሒታት ካብቶም ዝሓለፉ ብዙሕ ዝፍለዩ ኣይኮኑን። ተወዳደርቲ ካብ ዝተፈላለየ ኩርናዓት ዓለም ዝመጻ ልዕሊ 130 ሃገራት ዝተወከላ ተወዳደርቲ ኣብ ከተማ ሃኖይ ተቐቢሎም ብድሕሪ ድማ ኣብ ሃሎንግ ባይ ናይ መጀመርያ ሰሙንዮም መርሓ ግብርታት ጀሚሮም መዛዘም ድማ ኣብ ከተማ ሆቺሚንህ ውጽኢት ዓወት ክንገር እዩ። ተወዳደርቲ ካብቲ ዝጀመራሉ መድረኽ ክሳብ መወዳእታ ኣብ ዘሎ ጉዕዞ ነዞም ዝስዕቡ ናይ ምምራጽ ደረጃታት ይሕልፉ። ናብ ቶፕ 40 ምሕላፍ እዘን መጀመርታ ዝተረኽባ 4 ተወዳደርቲ ብቐንዱ ብፍሉይ ዓወታት ናይቶም ፈተናታት ማለት ፋስት ትራክ ኢቨንትስ ከም ስፖርት ክእለት ከምኡውን ካልኦት ንኡስ ውድድራት ቀጥታዊ ዓወታት ዝረኸባየን። ናብ ቶፕ 20 ማለት ቶፕ 20 ምሕላፍ እዚ መድረኽ እዚ ድማ 5 ተወዳደርቲ ካብተን ቀንዲ መድረኻት ከም ቢዩቲ ዊዝ ፐርፐዝ ማልቲሜድያ ሄድ ቱ ሄድ ቻሌንጅ ከምኡውን ቶፕ ሞዴል ዝበዝሐ ነጥቢ ብምእካብ ናብዚ ደረጃ እዚ ይሓልፋ። ናብ ቶፕ 12 ምሕላፍ ድማ እዚ ውድድር እዚ እናበርትዕ እዩ ዝኸይድ ተወዳደርቲ ሓፈሻዊ ብቕዓተንን ፍልጠተንን የርእያ። ናይ መወዳእታ ዕውት ናይዚ ውድድር ኣብዚ ዓመት እዚ ካብ ዝነበረ ልሙድ ኣሰራርሓ ብምግላጽ ሚስ ወርልድ ዕውትን ከምኡውን ክልተ ዳሕረዎት ማለት ራነርስ ኣፕ ማለት ካልኣይን ሳልሳይን ጥራይን ዝሕረያ ዓይነታት ውድድርን ፈተናታትን ናይዚ ዓመት እዚ ምስ ንርኢ ተወዳደርቲ ኣብ ውሽጢ እቲ ዝካየድ ዘሎ ዳርጋ ወርሒ ዝወስድ ጉዕዞ ኣብ ቪየትናም ነዞም ዝስዕቡ ፈተናታት ክገጥመየን ናይ ስፖርት ውድድር ብቕዓት ኣካላትን ዓቕሚ ትዕግስትን ንምፍታን ዝግበር ውድድር እዩ። ናይ ፋሽን ሞዴሊን ውድድር ተወዳደርቲ ንባህላውን ዘመናውን ንድፊ ክዳውንቲ ብምኽዳን ኣብ መድረኽ ሞዴሊን ብቕዓተን የርእያ። ናይ ምግቢ ምድላው ፈተና ኣብዚ ዓመት እዚ ኣብ ሚስ ወርልድ ንመጀመርታ ግዜ ዝተኣታተወ ፈተና ኮይኑ ንተወዳደርቲ ብጉጅለ ኮይነን ጥዕና ዘለዎ ምግቢ ናይ ምድላው ኣብ ጽሬት ውሕልነት ኣብ ኩሉ ክእለተን ዝምዘናሉ እዩ። ኣብ ባህላዊ ሳዕስዒት ንነፍሲ ወከፍ ሃገር ዘለዋ ባህላዊ ግርማን ታሪኽን መግለጺ ዝኾነ ጓይላን ሳዕስዒትን ተወሳኺ ክእለትን የርእያ። ካልእ ውፉይ ዕላማ ወይ ቢዩቲ ዊዝ ፐርፐዝ ተወዳደርቲ ኣብ ሃገረንን ዓለምን ዝገብርኦ ሰብኣዊ ስራሕን ማሕበራዊ ሓልዮትን ዝግምግመሉን ንምዕዋት ዝውድድር ኣዝዩ ልዑል ረቋሕን ነጥብን ዘለዎ ክፋል እዩ።
ካልእ ናይ መራኸቢ ብዙሃን ሕቶን መልስን ወይ ድማ ማልቲሜዲያ ኤንድ ሄድ ቱ ሄድ ቻሌንጅ ናይ ኮሚኒኬሽን ክእለትን ንጹር ሓሳብ ናይ ምግላጽ ዓቕምን ዝፍትን መድረኽ እዩ። እዚ ዓመት እዚ ዝያዳ ነቲ ናይ ብርዕን ኣእምሮን ማሕበራዊ ጽልዋን ረቂቕ ብቕዓት ሰብ ዘተኮረ ስርዓት እዩ ዝግምገም ዘሎ። ኣገባብ ምርጫ እንተዳሪእናዮ እቲ ውድድር ድሕሪ ነዊሕ መጽናዕቲ ዘውፅኦ ሓድሽ ኣሰራርሓ ብደረጃታት እዩ ተወዲቡ ዘሎ። ናብ ቶፕ 40 ምእታው ተወዳደርቲ ካብ 4 ዓበይቲ ክፍለ ዓለም ማለት ኣፍሪቃ፣ ኣሜሪካን፣ ካሪብያንን ኤስያን ማእከላይ ምብራቕን ከምኡውን ኤውሮጳ ተኸፋፊለን ኣብ ነፍሲ ወከፍ ኣህጉር 10 ተወዳደርቲ ይሕረያ። ድምር ድማ 40 ይኸውን። ናብ ቶፕ 20 ወይ 12 ምዕባይ ድማ ድሕሪኡ መደባት ሰናይ ዕማም ማለት ቢቲ ዊዝ ፐርፐዝ ዝተዓወታን ካልእ እዚ ክንገልጾ ጸንሐና ኣቐዲምና ዝሓበርናኩም ፈተናታት ብፈረድቲ ኣካላትን ብህዝቢ ድምፂ ዝሓለፋን ተወዳደርቲ ናብ ዝለዓለ መድረኽ ይሰጋገራ። ናብ ቶፕ 6 መደምደምታን ኣብ መወዳእታ ድማ ካብተን 6 ዝበለጻ ተወዳደርቲ ንግስቲ ሚስ ወርልድ 2026 ክትሕረያ። እዚ ኣብ ቪየትናም ዝካየድ ዘሎ ውድድር ንስኒት ሃብተኣብ ናይ በይና ውልቃዊ ዕድል ጥራይ ዘይኮነ ሽም ኤርትራ ኣብ ዓለም ለኻዊ መድረኽ ቁንጅና ንመጀመርያ ግዜ ብወግዒ ዝተጸንበረትሉ ኣጋጣሚ እዩ። ኣጋጣሚ ጥራይ እውን ዘይኮነ ታሪኻዊ ኣጋጣሚ እዩ። ስኒት ንባህሊ ንጽንዓት ከምኡውን ንታሪኽ ኤርትራዊት ጓል ኣንስተይቲ ኣብ ቅድሚ ሚልዮናት ተዓዘብቲ ዓለም ወኪላ ትርከብ። ስኒት ኣብ ዝዓቡ ውድድር እዚ ብብቕዓት ተወዳዲራ ታሪኽ ክትሰርሕ ኣብ ትገብሮ ዘላ ጻዕሪ እንታይ ዓይነት ደገፍ ክንገብረላ ከም እንኽእል ንኤርትራዊ ሕብረተሰብ ሓበሬታ ዘድልዮ እኳ እንተዘይኮነ ንሓድሕድና እንተተዘኻኸርና ግን ኣይጽላእን። ኩላትና ኣብ ማሕበራዊ መራኸቢታት ብዝከኣለና እንነጥፍ ሰባት ዓብይ ደገፍን ድምፅን ብምሃብ ሞራል ንሃባ። ስኒት ኣብ ማሕበራዊ መራኸቢታት ከም እትነጥፍ መጠን ኩላትና ብእንህባ ሞራልን ደገፍን ክትተባባዕ ክትርእን ከላ ኣብ ጉዕዞ ቃልሳ ዝፈጥረላ ሞራልን ሓይልን ርዱእ ስለ ዝኾነ ሕጂ እውን ኣኺሉ ኣይንበል ሞራል ንሃባ ነተባባዕያ። ሙሉእ ዓወት ንስኒት ሃብተኣብ።